ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 7 ጥቅምቲ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ድማ እፍልም። ኣብ ሰሜናዊ ቀይሕ ባሕሪ ብሕጽረት ኣዮዲን ዝስዕብ ሕማማት ንምቁጽጻር እትነጥፍ ሓይሊ ዕማም ብደረጃ ዞባ ቆይማ። ኣብ ንኡስ ዞባ ጸሮና ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ምምሕዳር ከባቢ ኢንገል ብኣሰራርሓ ሰኪዔት ዝሰልጠና ደቂ ኣንስትዮ ተመሪቐን። ፋይናንሳዊ ዘይርጉእነት ንቁጠባ ዓለም ናብ ዝሕታለ ክሸሞ ከም ዝኽእል ኣህጉራዊ ማዕከን ገንዘብ ኣጠንቂቑ። ኣሜሪካ ኣብ ትሕቲ ቁጽጽር መንግስቲ ሶርያ ኣብ ልዕሊ ዝርከብ ከባቢታት ወተሃደራዊ ስርሒት ኣካይዳ። ቅልውላው ሓውሲ ደሴት ኮርያ ዘሻቐለን ደቡብ ኮርያን ጃፓንን ዝምድነአን ከደንፍዓ ተሰማሚዐን። ኣብ ሰሜናዊ ቀይሕ ባሕሪ ብሕጽረት ኣዮዲን ዝስዕብ ሕማማት ንምቁጽጻር እትነጥፍ ሓይሊ ዕማም ብደረጃ ዞባ ቆይማ። ንጸብጻብ ወኪል ኤሪና ደምሳስ ጸጋይ፣ ሳምራዊት ሊቪዮ። ኣብ ሰሜናዊ ቀይሕ ባሕሪ ብሕጽረት ኣዮዲን ኣብ ሰብን እንስሳታትን ዝስዕብ ሕማማት ንምቁጽጻር እትነጥፍ ሓይሊ ዕማም ብደረጃ ዞባ ቆይማ። እዛ ካብ ዝተፈላለዩ ትካላት ዝተዋጽኡ ኣባላት ዘለዋ ሓይሊ ዕማም ብ4ን 5ን ጥቅምቲ ኣብ ዝተኻየደ ኣብ ኣገዳስነት ሓይሊ ዕማም ኣብ ዝዘተየ ርክብ ከም ዝቖመት ወኪል ኤሪና ሓቢሩ። ኣብቲ ኣጋጣሚ ብሃገራዊ ሓይሊ ዕማም ኣብ ዝቐረበ መጽናዕታዊ ጽሑፍ መስርሕ ምሕዋስ ኣዮዲን ኣብ ጨው ፈለማ ኣብ ዝተበጋገሰሉ እዋን ተጠቃምነት ኣዮዲን ኮነ ህላወ ኣዮዲን ዝተሓወሶ ጨው ኣብ ድኳናት ዝምስገን ብምንባሩ፣ ድሕሪኡ ዝሰዓበ ዓመታት ግን እቲ ኩነታት እናንቆልቆለ ከም ዝመጸ ክግለጽ ከሎ፣ ነቲ ጸገም ንምፍዋስ እትነጥፍ ሓይሊ ዕማም ምቋማ ኣገዳሲ ከም ዝኾነ ተጠቒሱ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ሄኖክ ተኪኤ ኣብ ዘስምዖ ቃል፣ ምሕዋስ ኣዮዲን ኣብ ጨው ምስ መሻርኽቲ ብምውሃድ ዳግመ ዝበራበረሉ ባይታ ንምፍጣር ምስራሕ እዋናዊ ምዃኑ ብምጥቃስ፣ ብፍላይ ኣፍረይቲ ጨው ምስ ጨንፈር ሚኒስትሪ ጥዕና ብምውሃድ እጃሞም ከልዕሉ ተላብዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሓ ብግድኡ፣ ሕጽረት ኣዮዲን ዘስዓቦ ሕማማት ንምቁጽጻር እትነጥፍ ዞባዊ ሓይሊ ዕማም ክትቆም ንዝተወሰደ ተበግሶ ብምምጓስ፣ ዝበጋገስ ዘሎ ትስፉው መደባት ከምቲ ዝሓለፈ ከይኮላለፍ ዕቱብ ኣተሓሕዛ ክግበረሉ ኣተሓሳሲቡ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ ፖሊሲ ጥዕና ኤርትራ ካብ ኣብ ፍወሳ ተኸናኺንካ ጥዕና ኣብ ምሕላው ዘድሃበ ምዃኑ ብምጥቃስ፣ ምውሓስ ኣዮዲን ኣብ ጨው ከኣ ብቐሊል ቴክኖሎጂ ክትግበር ዝኽእል ብምዃኑ፣ ዞባ ነታ ቆይማ ዘላ ሓይሊ ዕማም ንምድጋፍ ድሉው ከም ዘሎ ኣረጋጊጻ። መንግስቲ ኤርትራ ነቲ ብጉድለት ኣዮዲን ዝስዕብ ሕማማት ንምጥፋእ ብደረጃ ዓለም ንዝወጸ ኣዋጅ ውጥን ትግባረን ኣብ 1993 ክፍርመሉ ከሎ፣ ብምውሃድ ሚኒስትሪ ጥዕናን ሚኒስትሪ ንግድን ኢንዱስትሪን ድማ ኣብ 1994ን 1995ን ሃገራዊ ሓይሊ ዕማም ከም ዝቖመ ይፍለጥ። ገዛእቲ ስርዓታት ኢትዮጵያ፣ ኤርትራ መሬታ እምበር ህዝባ ኣየድልየናን እዩ ንዝብል ፖሊሲኦም ንምትግባር ኣብ ልዕሊ ህዝቢ ኤርትራ ኣሰቃቂ ግፍዕታት ፈጺሞም እዮም። ሓደ ካብኡ ኣብ 1971 ኣብ ድገ እቲ ኣብኣ ንኡስ ዞባ ሃበሮ ዝተፈጸመ ህልቂት እዩ። ዝኽሪ 51 ዓመት ናይዚ ህልቂት ብ4 ጥቅምቲ ተኻይዱ። ወኪል ኤሪና ዮሱፍ እድሪስ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። መግዛእታዊ ስርዓት ሃጸይ ሃይለ ስላሴ ኣብ 1971 ኣብ ድገ እቲ ኣትባ ሃበሮ ኣብ ልዕሊ ንጹሃት ኤርትራውያን ዝፈጸሞ ጃምላዊ ህልቂት ብሓበን ተዘኪሩ። ኣብቲ ብ4 ጥቅምቲ ዝተኻየደ ዝኽሪ መበል 51 ዓመት፣ ኣመሓዳሪ ንኡስ ዞባ ሃበሮ ኣቶ ፍትዊ ገረመስቀል ኣብ ዘስምዖ ቃል፣ ኣብቲ ብ29 መስከረም 1971 ዝተፈጸመ ህልቂት፣ ኣብ ውሽጢ 30 ደቓይቕ 98 ዜጋታት ብዘስካሕክሕ ኣገባብ ክቕተሉ እንከለዉ፣ 126 መንበሪ ኣባይቲ ምስ ንብረቱን ብርክት ዝበለ ትካላትን ከም እተቓጸለ ገሊጹ። ኣብዚ ዕለት እዚ ዝሃለቐ ህዝቢ 98 ትንፋስ ክሓልፍ ከሎ፣ 26 ዜጋታት ብኸቢድ ቀሊልን ቆሲሎም፣ 126 ገዛውቲ ምስ ሙሉእ ንብረቱ ተቓጺሉ፣ ኣርባዕተ ድኳናት፣ ክልተ ኸልወት፣ ሓደ ሕክምና ከም ዝነበረ፣ ታሪኽ የዘንቱ። ዋና ዳይረክተር ክፍሊ ባህልን ስፖርትን ኣቶ ስራጅ ሓጂ ብግድኡ፣ እቲ ኣብ ድገ እቲ ኣትባን ካልእ ከባቢታት ኤርትራን ኣብ ልዕሊ ንጹሃት ኤርትራውያን ዝተኻየደ ግፍዕታት፣ መርኣያ ናይቲ ኤርትራ መሬታ እምበር ህዝባ ኣየድልየናን እዩ ዝብል ናይ ምጽናት ፖሊሲ ገዛእቲ ስርዓታት ኢትዮጵያ ከም ዝኾነ ብምጥቃስ፣ ብግቡእ ተሰኒዱ፣ ወለዶታት ኤርትራ ክፈልጥዎ ዝግበር ጻዕሪ ብዝለዓለ ክቕጽል ከም ዝግባእ ኣዘኻኺሩ። ቃልሲ ህዝቢ ኤርትራ መሰል ርእሰ ውሳኔኡን ንምጭፍጫፍ ብፓትሮላት ዝተወደበ፣ ብኣጋርን ነፈርትን ዝተሰነየ ወታደራዊ ወፍርታቶም ተጠቒሞም፣ ኣብ ልዕሊ ብረት ዘይዓጠቐ ሰላማዊ ዜጋታትን ጥሪቶምን ዘይርሳዕ ጃምላዊ ህልቂት ፈጺሞም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ ኣብ መካነ መቓብር ናይቶም ሰማእታት ኣኽሊል ዕምበባ ድሕሪ ምንባር ኣብ ዘስምዖ ቃል፣ ምእንቲ ህላወና፣ ናጽነትናን መጻኢ ዕድልናን ናይ ዝኸፈልናዮም ኣሽሓት ብሉጻት ሕድሪ ብምልኣት ንምትግባር፣ ነፍሲ ወከፍ ዜጋ መብጽዓ ከም ዘለዎ ኣገንዚቡ። ኣብቲ ኣጋጣሚ ካብ ዝተረኽቡ ውጻእ መዓት ንኤሪና ኣብ ዝሃብዎ ናይ ምስክርነት ቃል፣ ስምብራት ናይቲ ህልቂት ጌና ኣብ ኣካላቶምን ኣእምሮኦምን እኳ እንተሎ፣ ብዝተኸፍለ ረዚን ዋጋ መስዋእትነት፣ ህዝቢ ኤርትራ ናጽነቱን ልኡላውነቱን ኣውሒሱ፣ ከቢሩ ክነብር ምርኣይ እቲ ልዕሊ ኩሉ ዝስራዕ ከም ዝኾነ ብምብራህ፣ ከምዚ ዝበለ ግፍዕታት ምስ ምንዋሕ ግዜ እናሃሰሰ ከይከይድ ብቐጻሊ ክዝከር ተላብዮም። እቲ ናይ ዝኽሪ መደብ ንግፍዕታት ገዛእቲ፣ ጽንዓት ህዝቢ ኤርትራ፣ ከምኡውን ንናጽነት ዝተኸፍለ መስዋእቲ ብዘንጸባርቕ ባህላዊ መሰናድኦታት ደሚቑ ነይሩ። ድገ እቲ ኣትባ ሓንቲ ካብ 36 ዓድታት ምምሕዳር ንኡስ ዞባ ሃበሮ ኮይና፣ ካብ ሓውሲ ከተማ ዓሬታይ ንሸነኽ ሰሜናዊ ምብራቕ 12 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ጾሮና ሎሚ ዓመት ብዝነበረ ህጡር ክራማት ኩነታት ዘራእቲ ብጽቡቕ ደረጃ ከም ዘሎ ክኢላ ልምዓታዊ ቡቕሊ ኣቶ በሪሁ በየነ ሓቢሩ። ኣብቲ ንኡስ ዞባ ኣብ 41 መዓልታት ብጠቕላላ 718 ሚሊ ሜተር ዝናብ ከም ዝተመዝገበ ዝገለጸ ኣቶ በሪሁ፣ ዘራእቲ ኣብ ደረጃ ምንቃጽን ምዕጻድን ከም ዝበጽሐ፣ ንሓረስቶት ንፈተነ ዝተዋህበ ኢታላ ዝተባህለ ምሩጽ ዘርኢ ስርናይ ድማ ኣብ ጽቡቕ ደረጃ ከም ዝርከብ ኣብሪሁ። ኣብ ንኡስ ዞባ ጾሮና ሎሚ ዓመት ዝናብ ኣብ መወዳእታ ወርሒ ሰነ ስለ ዝጀመረ፣ ናይ ኣዝመራ ዘራእቲ ከም ዘይነበረ፣ ብሰንኪ ዋሕዲ ትራክተራት ድማ ስፍሓት ዝሕረስ መሬት ንምሽፋን ጸገም ከም ዝነበረ ኣቶ በሪሁ ብተወሳኺ ኣፍሊጡ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሃብትሽ ተኽለብርሃን ብወገኑ፣ ወቕቲ ቀውዒ ኣኺሉ ስለ ዘሎ፣ ሓረስቶት ካብ ሓደጋታት ጸያቕ ማዕጺድ ንምድሓን ተቐላጢፎም ምህርቶም ክእክቡን ንጥሪቶም ዝኸውን ሳዕርን ቃንጫን ክእክቡን ኣዘኻኺሩ። ሎሚ ዓመት ኣብ ንኡስ ዞባ ጾሮና 4500 ሄክታር መሸላ፣ 4000 ሄክታር ጣፍ፣ 2500 ሄክታር ዕፉን፣ 1800 ሄክታር ዳጉሻ፣ 400 ሄክታር ስገም፣ 180 ሄክታር ስርናይ፣ 41 ሄክታር ድማ እንጣጢዕ ከም ዝተዘርአ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ናቕፋ ብቕዓት ትምህርቲ ንምርግጋጽ መምህራን፣ ወለዲ፣ ተምሃሮን ምምሕዳራት ከባብን ዘካየድዎ ውሁድ ስራሕ ብዝለዓለ ክድፋኣሉ፣ ኩነታት መስርሕ ምምሃርን ምስትምሃርን ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ርእሰ መምህራን፣ ሱፐርቫይዘራት፣ ኮሚተ ወለዲ፣ ኣመሓደርቲ ከባብን ሓለፍቲ ኣካላት መንግስትን ግንባርን ዝተሳተፍዎ ርክብ፣ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ዓብዱላሂ ሳልሕ፣ ዝረአ ጉድለታት ብዕቱብ ተለልዩ ንዝሓሸ ውጽኢት ንምስራሕ ሕድሕዳዊ ተመክሮ ምልውዋጥ ኣገዳሲ ከም ዝኾነ ብምጥቃስ፣ ኣብ ኣገባብ ኣመሃህራን ምሕደራ ቤት ትምህርትን ምምሕያሽ ክግበር ኣተሓሳሲቡ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ተሳትፎን ብቕዓትን ተምሃሮ ንምክትታልን ጽፈት ትምህርቲ ንምምሕያሽን ምቋም ኮሚተታት ወለዲ ብደረጃ ቤት ትምህርትን ምምሕዳር ከባብን ወሳኒ ከም ዝኾነ ብምግላጽ፣ ነቲ መደብ ንምዕዋት ሓበራዊ ጻዕሪ ክድንፍዕ ጸዊዑ። ተሳተፍቲ ኣብ መወዳእታ፣ ቀንዲ ጠንቂ ትሑት ውጽኢት፣ ድኹም ተገዳስነት ተምሃሮን ልሕሉሕ ምክትታል ወለድን ከም ዘጠቓልል ብምጥቃስ፣ ነቲ ጸገም ንምፍታሕ ኣብ ህዝብን ተምሃሮን ጎስጓሳት ምክያድን ሞያዊ ዓቕሚ መምሃራን ምዕባይን ኣገዳሲ ከም ዝኾነ ኣብሪሆም። ኣብ ንኡስ ዞባ ገልዓሎ ምምሕዳር ከባቢ ኢንገል ብምውህሃድ ሚኒስትሪ ሃብቲ ባሕርን ሃማደኤ ዞባ ሰሜናዊ ቀይሕ ባሕርን ብኣሰራርሓ ምግፋፍ ዓሳ ዝሰኪዐት ዝሰልጠና 24 ደቂ ኣንስትዮ ተመሪቐን። ኣብቲ ስነ ስርዓት ሓላፊት ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ኣብ ዘስምዐቶ ቃል፣ እቲ መደብ መቐጸልታ ናይቲ ደቂ ኣንስትዮ ሞያ ቀሲመን ነብሰን ንክኽእላን መነባብሮአን ንኸመሓይሻ በብእዋኑ ዝውደብ ስልጠናታት ምዃኑ ጠቒሳ፣ ሰልጠንቲ ረኺበንኦ ንዘለዋ ዕድል ብግቡእ ክጥቀማሉ ኣተሓሳሲባ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ብወገኑ፣ ቅድሚ ሕጂ ዝተዋህበ ሞያዊ ስልጠናታት ንመነባብሮ ደቂ ኣንስትዮ እቲ ከባቢ ኣብ ግምት ዘእተወ ብምዃኑ፣ ውጽኢታውነቱ ዝምስገን ምዃኑ ብምሕባር፣ ቀጻልነቱ ክወሓስ ኣተሓሳሲቡ። ኣብ ንኡስ ዞባ ገልዓሎ ቅድሚ ሕጂ ኣብ ኣሰራርሓ መግብን መግፈፊ ዓሳ ሰኪዔትን ዘተኮረ ስልጠናታት ንደቂ ኣንስትዮ ተዋሂቡ ከም ምንባሩ ሰነዳት ምምሕዳር እቲ ንኡስ ዞባ የነጽር። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ገልዓሎ ምምሕዳራት ከባቢ በርዶሊ፣ መካዓኒለን ገልዓሎን ንዝርከቡ 50 ደቂ ስዉኣትን ጽጉማት ተምሃሮን ሓገዝ ናውቲ ትምህርቲ ተገይሩ። ተጠቀምቲ ናይቲ ብመንገዲ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ዝተዓደለ ናውቲ ትምህርቲ ዝኾኑ ተምሃሮ፣ ብምምሕዳራቶም ዝተመመዩ ምዃኖም ክፍለጥ ተኻኢሉ ኣሎ። ዕላማ እቲ ሓገዝ፣ እቶም ተምሃሮ ብሰንኪ ቁጠባዊ ጸገማት ካብ መኣዲ ትምህርቲ ከይተሰናኸሉ ትምህርቶም ብግቡእ ንኽከታተሉ እዩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ዓመት መጸ ንደቂ ስዉኣትን ካልኦት ጽጉማት ተምሃሮን ናይ ናውቲ ትምህርቲ ደገፍ ከም ዝገብር እቲ ዝተረኽበ ሓበሬታ የነጽር። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። እናዘየደ ዝመጽእ ዘሎ ፋይናንሳዊ ዘይርጉእነት ንቁጠባ ዓለም ናብ ዝሕታለ ክሸሞ ከም ዝኽእል ኣህጉራዊ ማዕከን ገንዘብ ኣጠንቂቑ። ኣብዚ ዓመት እዚ ኣስታት 2.9 ሚእታዊት ዝነበረ መጠን ዓለማዊ ቁጠባዊ ዕብየት ኣብ ዝመጽእ ዓመት ናብ ኣስታት 2 ሚእታዊት ከንቆልቁል ከም ዝኽእል እዩ እቲ ኣህጉራዊ ትካል ኣሚቱ ዘሎ። ብኢንዱስትሪ ኣብ ዝማዕበላ ሃገራት ተኸሲቱ ዘሎ ቁጠባዊ ቅልውላው ኣብ ሓጺር እዋን ዝፍወስ ከም ዘይመስል ዝሓበረ እቲ ማዕከን፣ እዚ ኣብ ዝመጽእ ዓመት ክረአ ተኣሚቱ ዘሎ መጠን ዕብየት ክጎድል ከም ዝኽእል እውን ሓቢሩ። ክሊማዊ ምምዝባል፣ ለበዳ ኮሮና ቫይረስ፣ ጸጥታዊ ቅልውላው፣ ብቐንዱ ድማ ኲናት ዩክሬን ቀንዲ ጠንቂ ምንቁልቋል ቁጠባ ዓለም ምዃኑ ይግለጽ። ኲናት ዩክሬንን ንዕኡ ኣመሳሚስካ ኣብ ልዕሊ ሩስያ ዝግበር ዘሎ እገዳታትን፣ ብፍላይ ኣብ ሃገራት ኤውሮጳን ኣሜሪካን ኣብ ዝሓለፈ ዓሰርታት ዓመታት ተራእዩ ዘይፈልጥ ቁጠባዊ ቅልውላው ኣኸቲሉ ከም ዘሎ ጸብጻባት የረድኡ። ኣሜሪካ ኣብ ትሕቲ ቁጽጽር መንግስቲ ሶርያ ኣብ ልዕሊ ዝርከብ ከባቢታት ሰፊሕ ወተሃደራዊ ስርሒት ከም ዘካየደት ማዕከናት ዜና ኣቃሊሐን። በቲ ትማሊ 6 ጥቅምቲ ኣብ ሰሜናዊ ምብራቕ ሶርያ ዝተኻየደ ብሄሊኮፕተራት ዝተሰነየ ስርሒት ሰብኣውን ንዋታውን ክሳራታት ከም ዝወረደ እዩ እቲ ሓበሬታ ኣፍሊጡ ዘሎ። ኣሜሪካ በቲ ስርሒት ክልተ ካብ ላዕለዎት ኣዘዝቲ ሽበራዊ ጉጅለ ዳዕሽ ከም ዝቐተለት እኳ ትሕብር እንተላ፣ ዛጊት ብነጻ ምንጭታት ክረጋገጽ ኣይተኻእለን ዘሎ። እቲ ወተሃደራዊ ስጉምቲ መቐጸልታ ናይቲ ኣሜሪካ ረብሓታታ ንምውሓስ ኣብቲ ከባቢ ክተካይዶ ዝጸንሐት መጥቃዕትታት ምዃኑ እዮም ናይ ቀረባ ተዓዘብቲ ዝሕብሩ ዘለዉ። ብነዳዲ ሃብታም ንዝኾነ ሰሜናዊ ክፋል ሶርያ ተቖጻጺራ ዘላ ኣሜሪካ፣ ኣብቲ ከባቢ ህላወኣ ተስፍሕን ኣንጻር ዕላማታት መንግስቲ ሶርያ ዝቐንዐ ተጻብኦታት ተካይድን ከም ዘላ ይፍለጥ። ኣሜሪካ ብዘይ ፍቓድ መንግስቲ ሶርያ ኣብታ ሃገር ወተሃደራዊ ወፍሪ ተካይድ ከም ዘላ ዝፍለጥ ኮይኑ፣ እቲ ወፍሪ ካብ መንግስቲ ሶርያን ካልኦት ሃገራትን ተሪር ተቓውሞ ይገጥሞ ከም ዘሎ ጸብጻባት የረድኡ። ቀንዲ ዕላማ እቲ ወፍሪ ጸጋታት ነዳዲ ሶርያ ንምዝማት ምዃኑ እቶም ጸብጻባት ብተወሳኺ ይሕብሩ። ቅልውላው ሓውሲ ደሴት ኮርያ ዘሻቐለን ደቡብ ኮርያን ጃፓንን ወተሃደራውን ጸጥታውን ዝምድነአን ከደንፍዓ ተሰማሚዐን። መራሕቲ እተን ሃገራት ትማሊ 6 ጥቅምቲ ኣብ ዘካየድዎ ናይ ቴሌፎን ርክብ፣ ካብ ፈተነታት ሚሳይል ሰሜን ኮርያ ክመጽእ ዝኽእል ስግኣት ንምክልኻል ሓባራዊ ጻዕረን ከም ዘሐይላ ኣፍሊጠን ኣለዋ። ሰሜን ኮርያ ብ5 ጥቅምቲ ዘካየደቶ ፈተነ ባሊስቲክ ሚሳይል ብልዕሊ ግዝኣት ጃፓን ድሕሪ ምሕላፉ፣ ጸጥታውን ወተሃደራውን ቅልውላው ሓውሲ ደሴት ኮርያ መሊሱ ከም ዝኸረረ ይዝከር። ነቲ ፈተነ ዝኾነና ደቡብ ኮርያን ጃፓንን ክመጽእ ንዝኽእል ስግኣት ንምግታእ ቅድመ መጠንቀቕታ ክገብራ እዋኑ ምዃኑ ኣፍሊጠን ኣለዋ። ኣሜሪካን ደቡብ ኮርያን ከም መልሰ ግብሪ ናይቲ ሰሜን ኮርያ ዘካየደቶን ድሕሪ 2017 ንፈለማ ግዜ ብልዕሊ ግዝኣት ጃፓን ዝሓለፈን ሚሳይል ዘጠቓለለ ሓድሽ ልምምድ ከም ዘካየዳ ይፍለጥ። ኣብዚ ዓመት እዚ ልዕሊ 40 ሚሳይላት ዝፈተነት ሰሜን ኮርያ ንጸጥታ ኣብ ሓደጋ ዘእቱ ኩነት ምስ ዝፍጠር ኒውክሌሳዊ ኣጽዋር ክትፍትን ከም እትኽእል ከተጠንቅቕ ጸኒሓ ኣላ። ዝኸበርኩም ተዓዘብቲ፣ ዜና ንምዝዛም ኣርእስተ ዜና ክደግመልኩም። ኣብ ሰሜናዊ ቀይሕ ባሕሪ ብሕጽረት ኣዮዲን ዝስዕብ ሕማማት ንምቁጽጻር እትነጥፍ ሓይሊ ዕማም ብደረጃ ዞባ ቆይማ። ኣብ ንኡስ ዞባ ጾሮና ዘራእቲ ብጽቡቕ ደረጃ ከም ዝበጽሐ ተሓቢሩ። ኣብ ምምሕዳር ከባቢ ኢንገል ብኣሰራርሓ ሰኪዔት ዝሰልጠና ደቂ ኣንስትዮ ተመሪቐን። ፋይናንሳዊ ዘይርጉእነት ንቁጠባ ዓለም ናብ ዝሕታለ ክሸሞ ከም ዝኽእል ኣህጉራዊ ማዕከን ገንዘብ ኣጠንቂቑ። ኣሜሪካ ኣብ ትሕቲ ቁጽጽር መንግስቲ ሶርያ ኣብ ልዕሊ ዝርከብ ከባቢታት ወተሃደራዊ ስርሒት ኣካይዳ። ቅልውላው ሓውሲ ደሴት ኮርያ ዘሻቐለን ደቡብ ኮርያን ጃፓንን ዝምድነአን ከደንፍዓ ተሰማሚዐን። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜናዊ መሰናድኦ ብዝተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ብሩኽ መዓልቲ።